ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 17 ጥሪ 2020 ፈነወ ሬድዮ ኤረና ከም ወትሩ ብዜና ይጀምር። ፈለማ ኣርእስታቱ። ኣብ ሱዳን ብሓይልታት ጸጥታ ዝተታሕዙ ሸውዓተ ደቂ ኣንስትዮ ዝርከብኦም 10 ኤርትራውያን ናብ ኤርትራ ከይስጎጉ ጻዕርታት ይቕጽል። ስሎቬንያ፣ ኤርትራውያን ሓተትቲ ዑቕባ ጉዳዮም ተቐባልነት ክረክብ ዝጽውዕ ሰልፊ ኣካይዶም። ሱዳን ኣብ የመን ዝርከብ ሰራዊታ ናብ ኣስታት 600 ኣውሪዳቶ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ካብ ሱዳን ናብ ግብጺ ክሰግሩ ብሓይልታት ጸጥታ ሱዳን ዝተታሕዙ ሸውዓተ ደቂ ኣንስትዮን ሰለስተ ደቂ ተባዕትዮን ኤርትራውያን ሓተትቲ ዑቕባ ናብ ኤርትራ ከይጥረዙ ጻዕርታት ይቕጽል ኣሎ። እቶም ካብ 18 ክሳብ 30 ዓመት ዝዕድሚኦም ኤርትራውያን ናብ ግብጺ ንምስጋር ኣብ ዝፈተንሉ ዝሓለፈ ሰሙን ዓጥበራ ኣብ እትበሃል ንእሽቶ ከተማ ድሕሪ ምትሓዞም ናብ ካርቱም ተሰጋጊሮም ኣብ ማእሰርቲ እዮም ጸኒሖም። ቤት ፍርዲ ሱዳን ነቶም ብዘይሕጋዊ መንገዲ ከም ዝኣተዉ ዝገለጾም ኤርትራውያን ናብ ዓዶም ክምለሱ እኳ እንተወሰነ፣ ንሳቶም ግና ብመንገዲ ጠበቖም ኣቢሎም ዑቕባ ክሓቱ ከም ዝደልዩ ስለ ዝገለጹ፣ ኣብ ክንዲ ናብ ኤርትራ ናብ መዓስከር ስደተኛታት ሸገራይብ ክሰጋገሩ ተስፋ ከም ዘሎ ምንጭታት ኤረና ካብ ካርቱም ኣሚቶም። እቶም ኤርትራውያን ሰሚራ መሓመድ ኸይር፣ ጀምዕያ ሙሳ፣ ካድራ ሙሳ፣ ሳዕድያ ዑመር፣ ሓሊማ ዑመር፣ ሰዓዳ ሓሰን፣ ዛህራ ኢብራሂም፣ ኣሕመድ ኢብራሂም፣ ጀማል ሓመድን ኣማን ኤልያስን ከም ዝበሃሉ እቶም ምንጭታት ኣብ ዝለኣኽዎ ሓበሬታ ጠቒሶም። ኣብ ስሎቬንያ ኤርትራውያን ዘቕረብዎ ሕቶ ዑቕባ ብመንግስቲ ተቐባልነት ክረክብ ዝጽውዕ ሰላማዊ ሰልፊ ከም ዘካየዱ ማዕከናት ዜና እታ ሃገር ሓቢረን። ንሳቶም ነቲ ሰላማዊ ሰልፊ ኣብ ርእሰ ከተማ ሉብያና ዘካየድዎ፣ መንግስቲ ስሎቬንያ ዘቕረብዎ ሕቶ ዑቕባ ነጺጉ ናብ ኤርትራ እንተሰጒግዎም ክወርዶም ዝኽእል ማእሰርትን ካልእ ግፍዕታትን ብምግላጽ እዮም። መንግስቲ ስሎቬንያ ኤርትራውያን ንዘቕርብዎ ዘለዉ ሕቶ ፖለቲካዊ ዑቕባ መሰናኽላት ብምፍጣር ንጉዳዮም የደናጉን ይነጽግን ከም ዘሎ ተጣበቕቲ ሰብኣዊ መሰላት እታ ሃገር የመልክቱ። ኣብቲ ብ15 ጥሪ ኣብ ቀጽሪ ሚኒስተር ውሽጣዊ ጉዳያት ክፍሊ ኢሚግሬሽን ዝተኻየደ ሰላማዊ ሰልፊ፣ ዓሰርታት ኤርትራውያን ሓተትቲ ዑቕባን ተጣበቕቲ መሰል ስደተኛታትን ተሳቲፎም። ሱዳን ኣብ የመን ዝርከብ ሰራዊታ ናብ ኣስታት 600 ከም ዘውረደቶ ኣፈኛ ፍሉይ ሓይልታት ሰራዊት ብርጋዴር ጀነራል ጀማል ኣደም ገሊጹ። ንሱ ንኣናዶሉ ኣገልግሎት ዜና ቱርኪ ኣብ ዝሃቦ ቃል፣ ኣብዚ እዋንዚ ኣብ የመን ዝርከብ ሰራዊት ሱዳን 657 ጥራይ ምዃኑ ኣገንዚቡ። እዚ ሰራዊት ሱዳን ኣብ የመን ዝነበረ እውን ናብ ሃገሩ ከም ዝተመልሰ ኣረጋጊጹ። ኣብ ዝሓለፈ ወርሒ ቀዳማይ ሚኒስተር ዓብደላ ሓምዶክ ኣብ ዝሃቦ ሓበሬታ፣ ኣብ የመን ዝነበረ ኣስታት 15,000 ሰራዊት ናብ ኣስታት 5,000 ምጉዳሉ እዩ ጠቒሱ። ኣዛዚ ፍሉይ ሓይሊ ሱዳን ጀነራል ሓምዳን ዳግሎ እውን ኣቐዲሙ ኣስታት 10,000 ሰራዊት ካብ የመን ከም ዝተሳሕቡ እዩ ኣመልኪቱ። ብስዑድ ዓረብን ሕቡራት ኢማራትን ዝተበገሰ መጥቃዕቲ ኣብ ልዕሊ ሑቲ ናይ የመን ብምድጋፍ ዝበዝሐ ሰራዊት ዝለኣኸት ሱዳን እያ ነይራ። እንተኾነ፣ እቲ መጥቃዕቲ ኣብ 5 ዓመቱ ዝኾነ ዓወታት ከመዝግብ ኣብ ርእሲ ዘይምኽኣሉ፣ ኣብ ልዕሊ እተን ሰራዊተን ናብታ ሃገር ዝለኣኻ ሃገራት ከቢድ ወተሃደራዊ ክሳራታት እዩ ኣኸቲሉ። ስዑድ ዓረብን ሕቡራት ኢማራትን ብ2015 ኲናት ኣንጻር የመን ኣብ ዝኸፈታሉ፣ ኤርትራ እትርከበን 31 ሃገራት ብልፍንቲ ከም ዝተጸንበራ ኣይርሳዕን። ክልቲኤን ሃገራት ኣብ የመን ዝወጠንኦ መደባት ክዕወት ብዘይምኽኣሉ፣ ሕቡራት ኢማራት እውን ካብ ብዙሕ ከባቢታት ሰራዊታ ብምስሓብ እትድግፎም ሚሊሻታት ክትሓድገሉ እንከላ፣ ስዑዲ ድማ ምስ ሑቲ ፖለቲካዊ ዘተያ ክትቀራረብ ወሲና። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። መኣዝን ጥበባት። መኣዝን ጥበባት፣ ወትሩ ዓርቢ ኣብ ራድዮ ኤረና። መኣዝን ጥበባት። ሰላም ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና ብፍላይ ድማ ንመደብ መኣዝን ጥበባት እትከታተሉ ክቡራት ሰማዕቲ። ካብዚ ቀጺለ ብጠለብ ተኸታተልቲ ሓደ ትሕዝቶ ደጊመ ከቕርበልኩም እየ። እዚ ቅድሚ ሕጂ ህይወትና ብምንጽጻር ኢሉ ተጻሒፉ ቀሪቡ ዝነበረ ትሕዝቶ ሎሚ ተመሓይሹ ናባኹም ከቕርቦ ጠለብ ቀሪቡለይ ኣሎ። ሰናይ ምክትታል። ህይወትና ብምንጽጻር። ኣብ እስራኤል እንተዝህሉ ካብ ሰዓት 3 ወጋሕታ ኣትሒዘ ኣብቲ ዘይውዳእ መስርዕ ቀንፈዘው ክብል ኣብ ቤት ጽሕፈት ኢሚግሬሽን ምሃለኹ። ኣብ ወርሒ ሓንሳእ ወይ ክልተ ግዜ ለይቲ ዝትንስኣሉ ምኽንያት ናብ ገነት ዘእቱ ቪዛ ንምርካብ ኣይኮነን። ቤት ጽሕፈት ኢሚግሬሽን እስራኤል ቪዛ እንተዘይሂቡኒ ስግሙ እውን ትኹን ክንቀሳቐስ ስለ ዘይፍቀደለይ ግና ይትረፍ ካብ ሰዓት 3 ናይ ለይቲ 30 ሰዓት ክጽበ እውን ምኸኣልኩ። ግን እኮ ልዕሊ ሰሙን ሪጋ ንጽበየሉ ኣጋጣሚ እውን ነይሩ እዩ። ሎሚ ኣብ እስራኤል እንተዝነብር ሰዓት 3 ናይ ለይቲ ተንሲኤ ኣብታ ሕማም ካንሰር ከየሰነፋ ንስደተኛታት ክትምዝግብን መስርዕ ክተትሕዝን እትሓድር ኤርትራዊት ስደተኛ ስመይ ምተመዝገብኩ። ቀጺለ ናብቶም ኣብ ጥቓቲ ቤት ጽሕፈት ኢሚግሬሽን ኮይኖም ሻሂ፣ ቡን፣ ማይ፣ ሽሻ ዝሸጡ ስደተኛታት ጽግዕ ኢለ ክሳብ ዝወግሕ ሽሻ ክስሕብ ግድን እዩ። ንምንታይ ድየ ደጋጊመ ሽሻ ዝስሕብ ነይረ? ብዛዕባ ተግባራት መንግስቲ እስራኤል ክሓስብ እንከለኹ ሕርቃንን ብስጭትን እስምዓኒ እሞ ብትኪ ሽሻ ገይረ ዘውጽኦ ስለ ዝመስለኒ ነይሩ። ብኽልተ ኣእጋረይ ቆይመ ደው ኣብ ዝብለሉ፣ ከምኡ እውን ኣብ ስራሕ፣ ኣብ ኣውቶቡስ፣ ሕሱም ኣተሓሕዛ መንግስቲ እስራኤል ኣብ ልዕሊ ስደተኛታት ይረኣየኒ እሞ ሽሻ ኣብ ዘለዎ ቦታ ከይደ ኮፍ ክብል እግደድ ነይረ። ሓደ ግዜ ኣብ ተል ኣቪቭ ኣብ ጎደና ነቪሽ ኣናን ከም ኣመለይ ነቲ እናተንቀሳቐስኩ ዝኣከብክዎ ሕርቃን ኮፍ ኢለ ሽሻ እናሰሓብኩ ከፋኽሶ ናብ ሓደ ገበላ ዝመስል መዘናግዒ ምስ ኣተኹ፣ ክልተ መንእሰያት ኣብ ሓደ ጸግዒ ሓውሲ ሕብእ ኢሎም ማሪዋና ከትክኹ ጸኒሖምኒ። ዋላ እኳ ፈለማ ሽጋራ መሲሉኒ እንተነበረ፣ ደሓር ግና ዝተፈለየ ሽታ ክሽትተኒ ምስ ጀመረ ከረጋግጽ ከኣልኩ። ከም ሽጋራ ዝትከኽ ሓሽሽ። ኣብ ንእስነቶም ሓሽሽ ከትክኹ ግቡእ ኮይኑ ስለ ዘይተሰምዓኒ ክመኽሮም ፈቲነ። ሓንትን ተራርን ቃል ተዛሪቦም ዕጽው ምስ ኣበሉኒ ግን ኣፈይ ካብ ምዝራብ ሓተምኩ። ንመትከኺ ሽሻ እትኸውን ከናፍረይ ቁሩብ ፈቒቐ ገጸይ ጠውየ ትም በልኩ። እታ ቃል ማኽበት ልኻ እያ ትብል። ቃል ብቓላ እንታይ ገደሰካ ትትርጎም። ክትዝርዘር ከላ ድማ ንነብስና ዶ ልዕለና ሓሊኻላ ኢኻ ኣፍካ ዘይትሕዝ እውን ክትከውን ትኽእል። ወይ እውን ንስኻስ ካባና ዶ ዘፍሊ ኣለካዩ፣ ሎሚ ሽሻ ጽባሕ ሓሽሽ ክትስሕብ እንዶ ኣይኮንካን እውን ክትከውን ትኽእል። ሓሽሽ ክንገድፎ ኪድ ናብ ኢሚግሬሽን እስራኤል ናይ ቪዛ ጸገምና ፍትሓልና ብዝብል እውን ክትሽረፍ ትኽእል። ኣጋ ወጋሕታ ምስ ኮነ ናብ ውሽጢ ቤት ጽሕፈት ኢሚግሬሽን ናብቲ መከባብያ ምስ ኣተና ሞባይል ስልከይ ኣውጺኤ ነቲ ጻዕዳ ቴንዳን ነቶም ስደተኛታትን ብዝባኖም ስኢለ ኣብ ፌስቡክ ዝኾነ ናይ ምስትምሳል ጽሑፋት ጽሒፈ ምለጠፍኩ ነይረ። እንተወሓደ ነታ ትግርኛ ዘይተንብብ ዓለም ብትግርኛ፣ ኣንቲ መዳለዊት ዓለም፣ ነቶም ከማና ካብ ኤርትራ ሓደ ዓይነት ሽግር ዘሰደዶም ኣብ ኣሜሪካን ኣብ ኤውሮጳን ዕቑባ ውሂብኪ፣ ንዓና ግና ናብቲ ወለድና ዓዲ ኣምላኽ ዝብልዎ ኣምጺእኪ ስራሕ ኣምላኽ ከይንርኢ ኸልኪልክና ኢለ መማረርኩ ይመስለኒ። ይመስለኒ ዘይኮነስ ከምኡ ኢለ ደጋጊመ ዓው ኢለ ኣማሪረ ኣለኹ። ክንደይ ፈተውትን ቤተሰብን እንድዮም ናብቲ ህላውነቱ ዘየረጋገጽክዎ ኣምላኽ ክንልምነልካ ኢና ዝበሉኒ። እዚ እውን ደሓን ይጽናሕ። ብዛዕባ ህላወን ዘይህላውነትን ኣምላኽ ክሰብኽ ግዜ የብለይን ሕጂ። ሎሚ ነዚ ጽሑፍ ክጽሕፎ እንከለኹ ናብቲ ኣብ ብኔብራክ ዝርከብ ቤት ጽሕፈት ኢሚግሬሽን ካብ ዘይከይድ፣ ከምኡ እውን ኣብ ገጽቶም ሰብ መዚ ኢሚግሬሽን ዘሎ ስምዒታት እናንበብኩ ይህቡኒ ዶ ኣይህቡንን ኢለ ካብ ዘይሽቑረር ኣስታት 315 መዓልታት ሓሊፎም ኣለዉ። እዞም 315 መዓልታት ሓንቲ መዓልቲ እኳ ኣብ ጽርግያ ወረቐት ከይሓቱንን ናብ ራምለ ኾሎትን ሳህሮኒምን ከይወስዱንን ከይስጋእኩ ኣሕሊፈዮም። እቲ ምኽንያት ኣብ ሽወደን ስለ ዘለኹ እዩ። ናብ ሽወደን ኣብ ዝኣተኹላ ቀዳመይቲ ወርሒ፣ ኣብ ርእሲ እቲ ቀዋሚ መንበሪ ፍቓድ ን5 ዓመት ዘገልግል ካርድ መንነት ስለ ዝተወሃብኩ፣ በብግዚኡ ንምሕዳሱ ለይቲ ሰዓት 3 ምትንሳእ ኣየድልየንን። ንስደተኛታት ተባሂሉ ኣብ በረኻ ናብ ዝተደኮነ ቤት ጽሕፈት እውን ከይደ ኣይኮንኩን ተቐቢለዮ እቲ ካርድ። ኣብቲ ሽወደናውያን እውን ጉዳዮም ዘሳልጥሉ ቤት ጽሕፈት ኣታዊታት ግብሪ ወይ ስካትቫርኬት እየ ከይደ። ከምቲ ኩሉ ሰብ ሪጋ ዝስርዖ፣ ንሒደት ደቓይቕ ሪጋ ተሰሪዐ ድማ ን5 ዓመታት ዘገልግል ካርድ መንነት ተቐቢለ። እዚ ግና ዝድርበ ወረቐት ኣለና እሞ ንዓ ውሰድ ኢሎም ኣይኮኑን ሂቦምኒ። ጉዳየይ ን2 ዓመታት ተራእዩን ተመርሚሩን ብፖለቲካዊ ምኽንያት ዕቑባ ከም ዝግብኣኒ ተረጋጊጹን እዩ ተዋሂቡኒ። እዚ ነብሲ ወከፍ ስደተኛ ዝሓልፎ መስርሕ እዩ። ከምቲ ኣብ እስራኤል ካብ ሳህሮኒም ናብ ባርሼቫ፣ ደሓር ሓንቲ ቲኬት ሂቦም ናብ ተል ኣቪቭ ዝሰዱና ኣይኮነን። ነብሲ ወከፍ ስደተኛ ካብታ ናብ ሃገሮም ዝኣተወላ ዕለት ጉዳዩ ብውልቁ ከም ዝሕተትን ከም ዝምርመርን ተገይሩ እዩ መልሲ ዝወሃቦ። ናይ እስራኤል መንግስቲ ክዝክር እንከለኹ ኣዝዩ ዘስሕቐኒ። ኣብ 2013 መወዳእታ፣ እዞም ኩሎም ካብ ኤርትራን ሱዳንን ዝመጹ ጸለምቲ ናይ ብሓቂ ደለይቲ ፖለቲካዊ ዕቑባ እንተኾይኖምሲ፣ ስለምንታይ ደኣ ኣርኤስዲ ፎርም ዘይመልኡ? ኢሉ እዩ ሓቲቱ። ሓሻካ፣ ኣርኤስዲ ፎርም እኮ ባዕሉ ኣዳልዩ ንነብሲ ወከፍ ስደተኛ ክሓቶ እዩ ዝግብኦ። ናይ መንግስቲ እስራኤል እንተልዒልካ ዘይውዳእ ብምዃኑ ደሓን ይጽናሕ። ኣብ እስራኤል እንተዝህሉ ነይረ፣ ክሳብ ሎሚ ኣስታት 10 ግዜ ለይቲ ተንሲኤ ቪዛ ክፍቀደኒ እልምን ምሃለኹ። ክሳብ 2022 እንተዝጸንሕ ድማ ባዕልኹም ሕሰብዎ። ምዃን ከመይ ገይሩኸ ከጽንሓና? ነቶም ኣብኡ ዘለዉ ናብ ኣፍሪቃ ክሸጦም ምሽ ይሰማማዕ ኣሎ? ኣብዚ ግና ክሳብ 2022 መንበሪ ፍቓድ ይኹን ካርድ መንነት ንምሕዳስ ናብ ዝኾነ በዓል መዚ ዝኸደሉ ምኽንያት የብለይን። እዚ ይኹን እምበር፣ ንህዝቢ እስራኤል ድሕሪ ህዝበይ ህዝቢ ኤርትራ ኣዝየ ዝናፍቖ ህዝቢ እዩ። ሓደ፣ ህዝቢ እስራኤል ኣዝዩ ግሉጽን ሓቀኛን እዩ። እንተ ፈትዩካ እፈትወካ፣ እንተ ጸሊኡካ እጸልአካ እያ ዘረብኡ። ካልኣይ፣ ኣብ ዝኾነ ቦታን ኩነትን ረኺቦምኻ ብስቕታ ዝሞቱን ብስቕታ ዝቐትሉኻን ኣይኮኑን። ቀዳመይቲ ሕቶኦም ሕቶ ጥዕናኻ እያ። ከመይ ኣለኻ ጥዕናኻ? ኢሎም ምስ ጀመሩ፣ ከመይ ይስምዓካ? ከመይ ኣሎ ስራሕ? ከመይ ኣሎ ናብራ? ስድራ ኣለዉኻ ዶ? ተመርዒኻ ዶ? ወሊድካ ዶ? የስዕቡልካ። ልክዕ ከም ሓደ ንነዊሕ እዋን ዝተፈለየካን ዝናፈቐካን ቤተሰብ። ተመርዕየ፣ ቆልዓ እውን ኣሎኒ፣ ስራሕ እውን ኣምላኽ ይመስገን እሰርሕ እየ እንተልካዮም፣ ሓጎሶም ኣብ ገጾም ኢኻ እተንብቦ። ኮል ኣካቮድ፣ ብጣዕሚ ጽቡቕ፣ ጎበዝ፣ ብራቮ። ክስዕሮም ይኽእል። ኣደይ ካብ ዘይርእያ 3 ዓመት ኣሕሊፈ ኣለኹ እንተልካዮም፣ ዝሓዝንዎን ዝድንግጽዎን ሕጂ ክገልጾ የጸግመኒ። ዝኾነ ዓቕሚ ኣዳም ዝበጽሐ ሰብ ሓዳር ክገብር፣ ቆልዓ ክወልድ፣ ንሱን ደቁን ምስ ኣድኡን ኣቦኡን ክውዕሉን ክዘናግዑን ኣለዎም ኢሎም ይኣምኑ። ዓርብን ቀዳምን ድማ ብምልኦም ስድራ ቤት ብሓንሳብ የሕልፍዎ። ብኣንጻሩ ኤርትራውያን ኣቦን ኣደን ኣብ ገዛ እንተሃልዮም ቆልዑ ኣብ ሃገር የለውን። ቆልዑን ኣደን ኣብ ገዛ እንተሃልዮም ኣቦን ዝተረፉ ኣሕዋቱን ካብ ሃገር ወጺኦም ኣለዉ። እስራኤላውያን ስድራ ቤት ብምጥርናፍ ጥራይ ኣይኮኑን ንፉዓት። ኣብ ስራሕ ንሃገሮም ዘለዎም ፍቕርን ጥንቁቕ ኣተሓሕዛን ንታሪኾምን ንመንነቶምን ዘለዎም ጽኑዕ እምነት እውን የቕንኡኻ እዮም። እዚ እውን ይጽናሕ። ልዕሊ እዚ ብዛዕባኦም እንተተዛሪበ ደኣ ኢትዮጵያውያን ፍላሻኸ እንታይ ክዛረቡ? ኣብ እስራኤል ካብ ኤርትራ ዝመጸ ስደተኛ ኣነ ጥራይ ዝነበርኩ ከይመስለኩም። ከማይን ካባይ ዝብእስ ኩነታት ዘለዎምን ኣስታት 40,000 ዝግመቱ ስደተኛታት ኣለዉ። ልክዕ ከምቲ ኣነ ዝጽበዮ ዝነበርኩ ዝጽበዩ፣ ልክዕ ከምቲ ኣነ ለይቲ ዝትንስኦ ዝነበርኩ ዝትንስኡ፣ ልክዕ ከምቲ ኣነ ገጽቶም ቪዛ ዝሕድሱልና ተመጻዲቐ ዝርእዮ ዝነበርኩ ተመጻዲቖም ዝርእዩን ዝሽቑረሩን፣ ልክዕ ከምቲ ኣነ ኣብ ጎደናታት ተል ኣቪቭ ብዘይ ቪዛ ክጓዓዝ ዘይክእልን ዘይደፍርን ዝነበርኩ፣ ከምኡ ተሸቑሪሮም ዝንቀሳቐሱ መቑጸሪ የብሎምን። ንዝበዝሐ ጎደናታት ተል ኣቪቭ ብዘይካ ዓርብን ቀዳምን ካልእ መዓልቲ ደፊሮም የማን ጸጋም፣ ቅድሚት ድሕሪት ቀልባዕባዕ ከይበሉ ዘይረግጽዎን ዘይንቀሳቐስሉን ኣዕሩኸይን ፈተውተይን ማእለያ የብሎምን። ሬድዮ ኤረና፣ ናጻ ድምጺ ኤርትራውያን። ናብ ሽወደን ካብ ዝኣቱ ኣስታት ሰለስተ ወርሒ ምስ ኣሕለፍኩ፣ ካብ ሓደ ኣብ እስራኤል ዘሎ ዓርከይ ቴሌፎን ተደዊሉኒ። ሽዑ መኪና እዝውር ስለ ዝነበርኩ ክቕበሎ ኣይከኣልኩን። ደጊሙ ደዊሉ እውን ኣይተቐበልክዎን። ሰዓት 3 ድሕሪ ቀትሪ ምስ ኮነ፣ ገዛ ምስ ኣተኹ ደዊለሉ። ቅድሚ ሰላምታ ምልውዋጥና፣ ስለምንታይ ከም ዘይተቐበልክዎ ሓቲቱኒ። እቲ ምኽንያት ሓቢረዮ። ዕላልና ብእብራይስጢ ነይሩ። እንታይ ምዃነይ እንድዒ፣ ነቲ ቋንቋ፣ ድሕሪ ቋንቋይ ቋንቋ ትግርኛ ዝፈትዎ ቋንቋ እዩ እቲ ዓርከይ። ኣብ ነፍሲ ወከፍ ዘረብኡ ያ ማንያክ ይብለኒ ነይሩ። እቲ ቃል ተዘርዚሩ ክትርጎም እንከሎ ድማ፣ ወይ ኣነ ክትርጉሞ እንከለኹ፣ "ንስኻስ ድሮ ካብዚ ገሃነም ወጺኻ ኮሪዕኻ ማለት ድዩ? ንሕና እውን እኮ ግዜና ምስ ኣኸለ ክንወጽእ ኢና። ከምቲ ተወሊድካ ሞት ዘይተርፍ፣ እስራኤል ኣቲኻ ምውጻእ ድማ ኣይተርፍን። ወይ ከም ሃብቶም ድሕሪ ሞትና፣ ከምቲ ኣብ ባርሺቫ ብጭካነ ዝተቐትለ ኤርትራዊ ማለት እዩ፣ ወይ ከማኻ ከይሞትና ክንወጽእ ኢና። መኪና እናዘወርካ እሞ ክትዛረብ ኣይትኽእልን ዲኻ?" ሚካ ዓርከይ ሓቲቱኒ። "እኽእል እየ፣ ግን ኣይፍቀድን እዩ" መለስኩሉ። "ግደፎ እንዶ፣ ኣብዚ ኩሎም ቴሌፎን እናተዛረቡ ዶ ክዝውሩ ንሪኦም ኣየለናን?" መሊሱለይ ማንያክ ኣልግብ ኣቢሉ። ኣብኡ እቲ ዘይንቡር ንቡር ዝኾነሉ ኣጋጣሚታት ብዙሕ እዩ። ኣብዚ ድማ እቲ ዘይንቡር ጠቕላላ ንቡር ኣይኮነን። ንኣብነት፣ ኣብኡ ዝኾነ ስደተኛ መኪና ክዝውር ኣይፍቀዶን። ኣብዚ ከምዚ ትርእዮ ይፍቀድ እዩ። ኣብኡ መብዛሕትኡ ስደተኛ ዕቑባ ኣይወሃብን። ኣብዚ ሕቶኡ ቅቡል ዝኾነ ስደተኛ እንተወሓደ ግዝያውን ምስ ኩነታት ዝሕደስን ዕቑባ ይወሃቦ እዩ። ካብኡ ናብ ዝኾነ ሃገር ብምኽንያት ዑደት ክትገይሽ ኣይትኽእልን። ኣብዚ ናብ ዝኾነ ሃገር ንምዝዋር መገሻ ፍቑድ እዩ። ኣብኡ ኣይኮነን ናይ ዜግነት ሕቶ ከተቕርብ፣ ናይ ዕቑባ ሕቶ እውን ንጋዶ እዩ። ኣብዚ ግና እንተቐልጢፉ ድሕሪ 5 ዓመታት፣ እንተነዊሑ ድማ ድሕሪ 8 ዓመታት ዜግነት ክትወስድ ተኽእሎ ኣሎ። ኣብኡ ገንዘብካ ጌርካ ገዛ ክትገዝእ ኣይፍቀድን። ኣብዚ ግና ገንዘብ እንተረኺብካ ገዛ ክትገዝእ ፍቑድ እዩ። ኣብዚ ካብ ቋንቋ ጀሚርካ ክሳብ ዝደለኻዮ ዓይነት ትምህርቲ ክትመሃር ተኽእሎ ኣሎ። ኣብኡ እቲ ትምህርቲ ቋንቋ እኳ እንተተረኺቡ እዩ። ክቕጽል እናበልኩ ቲሽቶክ ብሓይሊ ገኒሑኒ። ቃል ብቓሉ ስቕ በል ማለቱ እዩ። እንተተዘርዚሩ ድማ ኣይተሃድደና፣ ዘይንበጽሖ መሲሉካ ዝኾነን ዘይኮነን ኣይትዛረብ ክኸውን ይኽእል። እታ 15,000 ዶላር ከፊለ ዝፈተንክዋ ታህሪብ ፈሺላትኒ እምበር፣ ኣነ ቅድሚ ካብኡ ምጸናሕኩ ነይረ። ኣብ 2016 ናብ ፓሪስ ንኽኸይድ ኣስታት 15,000 ዶላር ከፊሉ ነይሩ። እንተኾነ ካብ መዕርፎ ነፈርቲ ቤንጊርዮን ተል ኣቪቭ ከሕልፍዎ ኣይደለዩን። ኣብ ውሽጢ እስራኤል መሰሉ ኣይሓለውሉን። በሉ ክወጻልኩም እንተበሎም ድማ ኣይነውጽኣካን ኢሎሞ። ንሶም ብዘይ ሕጊ ዝኣተዉ ናይ ቁጠባ ስደተኛታት ይብልዎም፣ እቶም ብዘይ ሕጊ ዝኣተዉ ድማ ብዘይ ሕጊ ምውጻእ ዝፍቀድ መሲልዎም ደጋጊሞም እዮም ዝፍትንዎ። ምኽንያቱ ካብታ ዘይንቡር ንቡር ዝኾነላ ኤርትራ ዝወጸን ናብታ ከምኣ ዝበለት ዘይንቡር ንቡር ዝኾነላ ሃገር እስራኤል ዝኣተወን ንቡር ክሓስብን ንቡር ክፍትንን ኣይክእልን እዩ። ድሕሪ እቲ ብዙሕ ቀልድን ቁም ነገርን ውሑድ ናይ ናፍቖት ቃላት ተለዋዊጥና። "እንታይ ትገብር ኣለኻ ሕጂ? መዓልታዊ እንታይ ትገብር?" ኢሉ ሓቲቱኒ ሚካ ዓርከይ። "ንኣብነት ሎሚ" ኢለ ዘረባ ጀሚረሉ። "ናብቲ ኣብ ጋን መውዓለ ህጻናት ዝውዕል ዓቢ ወደይ ክኸይድ እየ። መኪናይ ኣልዒለ ክኸይድ ምዃነይ እናመልከትኩ። ከምቲ ኣብዚ ዘለዉ ዝፈልጥዎ፣ ኣብ እስራኤል ዘለኹም ድማ እትግረምሉ፣ ደቅና ብዘይ ዝኾነ ኣፈላላይ ምስ ሽወደናውያን መሳትኦም እዮም ኣብ ጋን ዝውዕሉ። እቶም ንደቅና ዝሕዝዎም ሰባት ኣተሓሕዛ ህጻናት ብግቡእ ዝተማህሩ እዮም። ኣብዚ ከም ኣብ ተል ኣቪቭ ዘሎ ዝኾነት ኮዲባር ኣፍሪቃዊት በዓልቲ ጋን፣ ጋን ክትከፍት ኣይፍቀዳን እዩ። ኩሉ ብምምሕዳር ከተማ እዩ ዝኽፈትን ዝካየድን። ካብ ንግሆ ክሳብ ምሸት ዝተፈላለየ መግቢ፣ መጻወትን መባእታዊ ትምህርትን ድማ ይህብዎም። ክንዲ ዝሃለዉ ቆልዑ ይሃልዉኻ ንጋን እትኸፍሎ ገንዘብ የብልካን። እዚ ክሳዕ 2 ዓመታት ወይ ስራሕ ክሳብ ትጅምር እዩ። ድሕሪ 2 ዓመታት ስራሕ ክትጅምር ስለ ዝኾንካ፣ ደቅኻ ዝውዕልሉ ስማዊ ክፍሊት እናኸፈልካ እዩ። 2 ዓመታት ግና ከም መሰጋገሪ ይሕግዙኻ። ቆልዑ ተዕቢ ስለ ዘለኻ፣ ከከም ብዝሖም ዝወሃበካ ወርሓዊ ገንዘብ እውን ኣሎ። ዝኾነት ኣደ ካብ ዝሓረሰትሉ ዕለት ኣትሒዛ፣ እቲ ህጻን 1 ዓመት ክሳብ ዝመልእ ኣብ ገዛ ኮፍ ኢላ ቆልዓኣ ክትኣሊ ይፍቀደላ። ወርሓዊ ንሳ እትቕበሎ ገንዘብ ድማ ኣሎ። ብዛዕባ ገንዘብ ካብ ኣልዓልካስ በል ስማዕ። ን2 ዓመት ቋንቋ ሽወደን ክሳዕ ተማሂርካ እትውድእ፣ ወርሓዊ ከከም ናብ ትምህርቲ ዝኸድካዮ ንመዓልቲ ኣስታት 300 ክሮነር ይወሃበካ። ትምህርቲ ቋንቋ ወዲእካ ስራሕ እንተዘይረኺብካ ድማ፣ ናብ ማሕበራዊ ጉዳያት ኬድካ ወርሓዊ መቑነንካን ንገዛ ኽራይካን ሓገዝ ይወሃበካ። እዚ ግና ስራሕ ክትረክብ እናመኸሩኻን እናተባብዑኻን ንስራሕ ዝሕግዙ ምድላዋት ክሳዕ እተጻፍፍ እምበር፣ ስራሕ ዘይጀመርካ ኢሎም እናጸረፉ ኣይኮነን። ዝበዝሕ ሰብ ናብኡ ኬድካ ሓገዝ ምሕታት ስለ ዝጽልኦ፣ ትምህርቲ እንተወዲኡ ቀልጢፉ ስራሕ ክጅምር እዩ ዝፍትን። ስለዚ ስራሕ ካብ ምሕታት ኣየዕርፍን። ስራሕ ዘይረክብ ድማ ዳርጋ የለን። ሓደ ግዜ ናብዚ ቤት ጽሕፈት ኣራኸብቲ ስራሓት ዝበሃሉ ትካል ከይደልካ። ኣብዚ ዝኾነ ሰብ ኣብ ሞይኡን ኣብቲ ዝፈትዎ ዓውድን ንኽመሃርን ንኽሰርሕን ኣመና እዮም ዘተባብዕዎ። ዝኾነ ሞያ ብዝተማልአ ትምህርቲ ኣሰንዮም ናብ ስራሕ ድሉው ከም ዝኸውን ይገብርዎ። ሰምዓኒ ዘለኻ? ኣብ መንጎ ሓቲተዮ ስቕ ስለ ዝበለኒ። ሚኪ ዓርከይ ጠምሺኽ ኢሉኒ፣ ናይ ቅንእን ሓጎስን ስምዒት እናንበብኩሉ። ቀጽል፣ ይሰምዓካ ኣለኹ ማለቱ እዩ። ሽዑ መዓልቲ ብለካ ኣብ ሓደ ኣዳራሽ ካብ 10 ዝበዝሑ ትካላት መጺኦምና። ደሓር ብመንገዲ ወኪላቶም ምስ ትካሎም ኣላልዮምና። ቶልክ ተባሂሎም ብዝጽውዑ ተርጎምቲ እናተሓገዝና ተረዲናዮ። ዝኾነ ሰብ ናብ ዝማእምኦ ትካል ከይዱ ክምዝገብ ይኽእል። ደሓር ትምህርቲ ይጅምር። ድሕሪ ትምህርቲ ድማ ስራሕ እንተጀሚሩ ኣስታት 30 ሚእታዊት ካብ ደመወዙ ግብሪ ይኸፍል። እዚ ግና ከምቲ ኣብ እስራኤል ተቖሪጹ ናበይ ከም ዝኸይድ ዘይፍለጥ ገንዘብ ብኡ ገይሩ ዝጠፍእ ኣይኮነን። ነቲ ዝተቖርጸ ገንዘብ ኣብ ኢድ ደለልትን ዘስርሓካ በዓል ትካልን ኮይኑ ከም ድሌቶም ዝህቡኻን ዝቖርጹልካን ከም ዘይኮነ ከረድኦ ፈተንኩ። ሰዓትካን ስራሕካን ኣኽቢርካ ትወፍር። ኣብ ስራሕ ቴሌፎን ኣይፍቀድን። ኣብ ስራሕ ዓሌታዊ ኣድልዎ የለን። ኣብ ዝበዝሕ ትካላት ብዝሰራሕካዮ ትኽፈል፣ ዝግባኣካ ግብሪ ትኸፍል፣ መሰልካ ድማ ሕሉው። ጉዳይ ምዝንጋዕ ገዲፍካ ተዛረብ። ካብቲ ቁም ነገራዊ ናብቲ ስሕት ኢልና ነዘውትሮ ምዝንጋዕ ሰጊሩ ገለ ፍሉይነት ክፈልጥ ስለ ዝደለየ ይመስል ኣበይ ትዘናጋዕ ኢሉ ምስ ሓተተኒ ዝበልክዎ እዩ። ከምቲ ኣብኡ ዝለመድናዮ ናይ መዘናግዒ ቦታታት የለን። ወሰኽኩሉ። ከመይ ኣለኻ ንስኻኸ? እንታይ ኣሎ ሓድሽ ነገር? ኢለ ክሓቶን ኣብ ጥቕኡ ሚያታ ዝብል ድምጺ ተፈንዩ ናባይ ክበጽሕን ሓደ ኾነ። ተሊ እታ ቪዛ ሽልኻ ዝብል ናይ እብራይስጢ ቃላት ሰማዕኩ። ንእለት ናይ ኢሚግሬሽን ሰባት ከም ዝረኸብዎን ቪዛ ስለ ዘይነበሮ ድማ ብቐሊል ከም ዘይንሕፍዎን ተረዳእኩ። ሃለው በልኩ። ውሽጠይ ድሮ ተረቢሹ ነበረ። ነታ ኣብ እዝነይ ዝነበረት ቴሌፎን ኣርሒቐ ረኣኽዋ። ዝኾነ ፍሉይ ነገር ኣየርኣየትንን። ደጊመ ሃለው በልኩ። መልሲ የለን። ገፊፎሞ ማለት እዩ በልኩ ምስ ነብሰይ። ንልዕሊ ወርሒ ደጋጊመ ደዊለ ክረኽቦ ኣይከኣልኩን። ናብ ፈለጥትና ደዊለ ምስ ሓተትኩ፣ ኣብ ቤት ማእሰርቲ ሳህሮኒም ተኣሲሩ ምህላዉ ሓቢሮምኒ። ሰብ መዚ ኢሚግሬሽን ብኣስገዳድ ናብ ሩዋንዳ ንኽኸይድ ከፈርምዎ ይፍትኑ ምህላዎም፣ ብፍቓዱ ክምለስ እንተዘይፈሪሙ ድማ ኣብኣ ክበሊ ምዃኑ የፈራርሕዎ ከም ዘለዉ እቶም ፈለጥትና ወሲኾም ሓበሩኒ። ኣነ ንሚካ ዓርከይ ካብዚ ደዊለ ክረኽቦ ዘይክእል ምዃነይ ሕማቕ እኳ እንተተሰምዓኒ፣ እቲ ንዕኡ ወሪድዎ ዘሎ ንኣማኢት ጎኒፍዎም ዘሎ ጸገም ብምዃኑ ድማ ኣሕሚሙ እስምዓኒ። እዚ ጽሑፍ በዚ ተዛዚሙ ኣሎ። ምሳኹም ዝጸናሕኩ ኣዳላውን ኣቕራብን ሽሻይ ገብረሃንስ እየ። ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ፣ ሰላም ምስ ኩልና። إرنا. هنا إذاعة إرنا الدولية. ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። إرنا. هنا إذاعة إرنا الدولية.